معلتاوي أب نوسو وكف سكند ደቂሶም ሆኑ እናሰራሕኩም ኣብ ውሽጢ ኣካልኩም ብዘይ ዕረፍቲ ዝሰርሓ ክልተ ጽምዲ ማሽናት ኣለዋ ንሳተን ድማ ኩላሊትኩም እየን እዘን መጻረይታት ኣካልኩም ኣብ መዓልቲ ጥራይ 50 ጋሎን ወይ ድማ 200 ሊትሮ ደም የጻርያ እሞ ሕሰብዎ 200 ሊትሮ ደም ካብ እንበልዖም ምግቢ ካብ እንሰትዮ መስተን ካብ እነተንፍሶ ኣየርን ዝኣቱ መርዚ ኩሉ ኣየር ዘውፃ ንሳተን እየን ግን ዘፍርሕ ሓደ ሓቂ ኣሎ ኩላሊት ድምፂ ዘይብሉ ኣካል እዩ ክሓምም ከሎ ኣይጭድርን ኣይሳቀን ስቕ ኢሉ ስርሑ ደው የብል ዝበዝሕ ሰብ ኩላሊቱ ከም ዝተጎደ ዝፈልጥ 90% ጥቕማ ምስ ኣጥፈእትን ምስ ደኸመትን ጥራይ እዩ ሽዑ ድማ ግዜ ይሓልፍ እዩ ዲያሊሲስ ወይ ምስጋር ንቕለ ተኸላት ጥራይ እዩ ምርጫ ዝኸውን ምናልባት ሕጂ እናተ ዛረብና ከለና እዞም ስውራት ምልክታት ይረኣይኹም ይኾኑ ብዘይ ፍሉጥ ምኽንያት ናይ ድኻም ስምዒት ናይ ንግሆ ሕብጠት ዓይኒ ምቅያር ሕብሪ ሽንቲ ወይ ዓፍራ ምድፋዕ ወይ ድማ ምሸት ሕብጠት ብርኪ እዞም ምልክታት ኩላሊትኩም ሓግዙኒ ዓቕምስ ኢነ ኢላ እትጭድረሎም ቋንቋታት እዮም ግን ብስራት ኣለኒ ኣብ ጆንስ ሆፕኪንስ ዩኒቨርሲቲ ብሄራዊ ፋውንዴሽን ኩላሊትን ዝተገበረ ሓደሽቲ መጽናዕታት ከም ዘረጋገጽዎ ኩላሊትኩም ቅድሚ ምብልሻይ እተድህንሉ ከምኡ ድማ ዝተጎደ እትጽግንሉ ፍቱን ፍታሕ ኣብዚ ውሽጢ ክሽነኹም ኣሎ መዓልታዊ ኣብ ምግብና ንውስኾ ግን ኣጠቃቅሙ ስለ ዘይፈለጥና ጥቕሞም ዘጥፋእናዮም 6 ተኣምራውያን ቅመማት በዝርዝር ከሪአኩም እየ ብፍላይ ኣብ ቁጥር 6 ዘሎ ቅመም ናይ ኩላሊት ምሕጻብ ሕጽበት ቅድሚ ምጅማሮም ንብዙሓት ዘድሓነ ድንቅ ቅመም እዩ እንተኾነ ግን ደጊመ እብሎ ኣለኹ እዞም ቅመማት ስቕ ኢልካ ምብላዕ ጥቕሚ የብሉን ነብሰ ወከፎም ናይ ገዛ ርእሶም ሕጊ ኣጠቃቅማ ኣለዎም ሓደ ክጥሓን ኣለዎ ሓደ ክመውቕ ኣለዎ ሓደ ድማ ምስ ካልእ ነገር ክወሃድ ኣሎ ነዚ ቪድዮ ከም መዘናግዕ ዘይኮነስ ከም ትምህርቲ ተኸታተልዎ ምክንያቱ ቀፂልና እንዛረበሉ ብዛዕባ ህይወትን ሞትን እዩ ሓደ ናብቲ ቀዳማይን ዋና ንጉስ ንምጻእ ጻዕዳ ሽጉርቲ ኩላትና ምግቢ ንምጥዓም ንጥቀመሉ ኢና ግን ንኩላሊት ዘለዎ ጥቕሚ ክንደይ ካባና ንፈልጥ ኩላሊት ስለምንታይ ይጉዳእ እቲ ቀዳማይ ቀንድን ምክንያት ድፊኢት ደም እዩ ናይ ኩላሊት ዝኸይድ ሻምብቆታት ደም ብስብህን ብፕላክን ክጸቡ ከለው ደም ብዝለዓለ ጸቕጢ ንኹላሊት ይደፍእ እዚ ድማ ንኹላሊት የጥፍእ ጻዕዳ ሽንጉርቲ ኣብዚ እዩ ዝበጽሕ ኣብ ውሽጡ ሳልፌት ዘለዎም ውህዳት ኣለዉ እዞም ውህዳት ኣብ ኣካልና ናይትሪክ ኦክሳይድ ከም ዝፈጥሩ ይገብር እዚ ጋዝ ጸቢብ ዝኸውን ሻምብቆታት ደም ከም ዝሰፍሑ ይገብር እዚ ሻምብቆ ምስ ሰፍሐ ድማ ደም ብቐሊሉ ይፈስስ ኩላሊት ብሰላም ትሰርሕ ግን እቲ ዓብይ ጌጋ ኣብዚ እዩ መብዛሕትኤና ሰባት ጻዕዳ ሽጉርቲ ከም ዝልሓጽናዮ ወይ ከም ዝጠሓናዮ ወይ ከም ዝጨፍለቕናዮ ወዲያው ናብቲ ድስቲ ንውስኾ እዚ ጌጋ እዩ ኣብ ውሽጢ ጻዕዳ ሽንጉርቲ ዘሎ ኣሊሲን ዝተባሃለ መድሓኒት ዝፈጥር ሽንጉርቲ ምስ ተጨፍለቐ ምስ ኣየር ክራኸብ ከሎ ጥራይ እዩ ብኡ ንብኡ ናብ ሓዊ እንተደኣ ጌርኩምዎ ነዚ መድሓኒት ቀቲልኩምዎ ማለት እዩ ትኽክለኛ ናይ ዶክተራት ምኽሪ ቀዳማይ ጻዕዳ ሽንጉርቲ ብጽቡቕ ከትክትዎ ወይ ጠሓንዎ ካልኣይ ን10 ወይ ን15 ደቂቕ ስው ኢልኩም ኣብ ኣየር ግደፍዎ ሳልሳይ ኣብዚ 15 ደቂቕ ውሽጢ እቲ ኣሊሲን ይፍጠር ድሕሪኡ እንተጠበስኩምዎ ወይ ብጥሪኡ እንተዋሓጥኩምዎ ጥቕሙ 100% ክትረኽብዎ ኢኹም ንኹላሊት ጸጸር ንኢንፌክሽን መዓልታዊ ንግሆ 2 ፍረ ጻዕዳ ሽንጉርቲ ምውሳድ ካብ ፋርማሲ አንቲባዮቲክ ንላዕሊ ይምከር 2 ጅንጅብል ካልኣይ ቅመም ናይ ጻዕዳ ሽጉርቲ ሓው ዝኾነ ዝንጅብል እዩ ኩላሊትና ብመርዚ ምስ መለት ሕብጠት ወይ ድማ ኢንፍላሜሽን ይፈጥር ኩላሊት ይሓብጥ እዚ ክኸውን ከሎ እዩ ኣብ ወገብና ቃንዛ ዝስምዐና ዝንጅብል ኣብ ውሽጡ ጂንጀሮል ዝተባሃለ ውህደት ኣለዎ እዚ ውህደት ከምቲ ሳይንስታት ዝበልዎ ኣብ ኩላሊት ዘሎ መርዛማ ሕብጠት ብምጥፋእ ዝተጎደኡ ውሃይታት ወይ ድማ ሴላት እንደገና ንኽሓዊ ይሕግዝ ብፍላይ ብሽኳር ሕማም ምክንያት ንዝመጽእ ድኻም ኩላሊት ዝንጅብል ተወዳዳሪ የብሉን ከመይ ንጥቀመሉ ኣብዚ ክንጥቅቐሉ ኣለና ንቁጽ ናይ ዝንጅብል ሕሩጭ ካብ እንጥቀሞ ጥረ ዝንጅብል ብ4 ዕጽፊ ዝበለጸ ጥቕሚ ኣለዎ ቀዳማይ ሓደ ዝንጅብል ልሒጽኩም ፈቕፍቕዎ ካልኣይ ኣብ ሓደ ብርጭቆ ዝፈልሐ ማይ ን10 ደቂቕ ከዲንኩም ኣጽንሕዎ ኣይተፍልሕዎ እንተደኣ ፈሊሑ ጥቕሙ ይበንን እዩ እስቲም እዩ ክኸውን ዘለዎ ሳልሳይ ድሕሪ 10 ደቂቕ ኣጽሊልኩም ቁሩብ ሎሚን ወሲድኩም ንግሆ ብጥራይ ከብዲኩም ወይ ድማ ድሕሪ ምሳሕ ስተይዎ 3 ጻቕጣ ወይ ድማ ድምብላል ሳልሳይ ቅመም ብዙሕ ግዜ እንርስዖ ግን ንጽሬት ኩላሊት ቁጽሪ ሓደ ዝኾነ ጻቕዳ እዩ ጻቕዳ ወይ ድማ ድምብላል ናይ ኩላሊት ሳሙና እንተብልናዮ ሓይሽ ስለምንታይ
ኣብ እንበልዖ ምግቢ ብፍላይ ድማ ኣብ ዝተዓሸጉ ምግብታትን መሰታትን ውሽጢ ሄቪ ሜታሊስ ዝበሃሉ ከም ሜርኩሪን እርሳስን ዝኣመሰሉ መርዛማታት ሓፃውን ኣለዉ። ጸቕዳ ወይ ድማ ድንብላል ተፈጥራዊ ዝኾነ ማግኔት ናይ ምዃን ዓቕሚ ኣለዎ። ነዞም መርዛማ ሓፃውን ካብ ኩላሊት ነቂሉ ተፈጥራዊ ዝኾነ ማግኔት ናይ ምዃን ዓቕሚ ኣለዎ። ነዞም መርዛማ ሓፃውን ካብ ኩላሊት ነቂሉ ብምውፃእ ብሽንቲ ኣቢሉ ከም ዝውገድ ይገብር። ኣሰናድኣ ሓደ ዓብዪ ማንካ ናይ ጸቕዳ ወይ ድማ ድንብላል ፍረ ካልኣይ ኣብ ሓደ ብርጭቆ ማይ ውሽጢ ምሸት ዘፍዝፍዎ። ንጉሆ ክትስኡ ከለኹም ነቲ ማይን ጸቕዳ ወይ ድማ ድንብላል ሓቢርኩም ኣፍልሕዎ ን5 ደቂቕ 4 ኣጽሊልኩም ስተይዎ። ነዚ ንተኸታታሊ 10 መዓልቲ ሰቲኹም ሽንትኩም ተዓዘቡ። ጨኑኡን ሕብሩን ክቕየር ክትርእዩ ኢኹም። ራብዓይ ተኣምራዊ ቅመም ቀረፋ እዩ። እዚ ቅመም ብፍላይ ንሰባት ሕማም ሽኳር ዘለዎም ወይ ክብደት ክቕንሱ ንዝደልዩ ሰባት ኣዝየ መኽሮ። ስለምንታይ? ርጉድ ደም ብምኽንያት ሽኳር ኣብ መጻረይ ኩላሊት ንኽሓልፍ ይጽገም እዩ። ቀረፋ ብተፈጥራዊ ናይ ኢንሱሊን ስራሕ ናይ ምትካእ ወይ ናይ ምሕጋዝ ብቕዓት ኣለዎ። መጠን ሽኳር ደም ብምቁጻር ድማ ኣብ ኩላሊት ዘሎ ጸቕጢ ብፍርቂ ይቕንሶ። ኣጠቓቕማ ናይ ቀረፋ ዕንፀይቲ ምጥቃም ካብ ሕሩጭ ይሓይሽ። ቀዳማይ ሓደ ዕንፀይቲ ቀረፋ ናብ ማይ ወሲክኻ ምፍላሕ ወይ ድማ ሕሩጭ ኣብ ሻሂን ቡንን ነስኒስኻ ምስታይ። ግን መጠንቀቕታ ካስያ ዝበሃል ተራ ዓይነት ቀረፋ ብበዝሒ እንተተወሲዱ ንጉበት ካሃስስ ስለ ዝኽእል ኣብ መዓልቲ ካብ ሓደ ማንካ ሻሂ ንላዕሊ ኣይትውሰዱ። ዓቕሚ እንተሃሊኩም ሲሎን ዝበሃል ግዙእ። ሓምሻይ ቅመም ኮምን እዩ። ንጸጸር ኩላሊት ኣዝዩ ጠቃሚ እዩ። ኮምን ሽንቲ ክበዝሕ ይገብር። ሽንቲ ቀልጢፉ ምስ ዝመጽእ ድማ ኣብ ውሽጢ ኩላሊት ዝተኣከቡ ኣናእሽተን ጸጸራትን ሑፃን ተሓፂቦም ከውርዱ ይሕግዝ። ኣሰናድኣ እዚ ጄራ ወተር ዝበሃል መስተ እዩ። ቀዳማይ ሓደ ማንካ ናይ ኮምን ፍረ ኣብ ሓደ ብርጭቆ ማይ ውሽጢ ምሸት ዘፍዝፍዎ። ንጉሆ ነዚ ማይን ፍሩይን ሓቢርኩም ኣፍልሕዎ። ምስ ዝሓለ ኣጽሊልኩም ብጥራይ ከብድኩም ስተይዎ። ሻልሻይን ምናልባት እውን ናይ ሎሚ ቪድዮ ቁልፊ ሚስጥር ዕርዲ እዩ። ሚስጥሩ ኩርኩሚን ዝበሃል ባእታ እዩ። ኩርኩሚን ዝተጎድአ ውሃዮ ኩላሊት ትሽውን ከይተረፈ ናይ ምጽጋንን ናይ ምሕዳስን ዓቕሚ ኣለዎ። ሕብጠት የጥፍእ፣ ምልክት ኩላሊት ይከላኸል። ግን ተጠንቀቁ፣ እቲ ዓብዪ ሚስጥር ኣብዚ እዩ። ዕርዲ ሱቕ ኢልኩም ብማይ ወይ ብጻባ እንተሰቲኹምዎ 90% ዝኸውን ሱቕ ኢሉ እዩ ዝወፅእ። እቲ ሚስጥር ዕርዲ መድሓኒት ንክኸውን ግድን ጸሊም በርበረ የድልዮ እዩ። ጸሊም በርበረ ኣብ ውሽጡ ፒፒሪን ዝበሃል ነገር ኣሎ። ዕርዲ ምስ ቁሩብ ጸሊም በርበረ ምስ እትገብርሉ ኣካልኩም ነቲ ዕርዲ ናይ ምቕባል ዓቕሙ ብክልተ ዕጽፊ ይውስኾ። ትኽክለኛ ውህደት ፍርቂ ማንካ ሻሂ ዕርዲ፣ ቁሩብ ጸሊም በርበረ፣ ቁሩብ ዘይቲ ዕንፀይቲ ወይ ድማ ጠስሚ። ነዚ ብምውቃጥ ማይ ወይ ጻባ ሓዊስኻ ምስታይ። እቲ ዝዓበየ ቁልፊ ማይ እምበኣር ነዞም 6 ቅመማት ርኢናዮም ኣለና። ግን ነቲ ሓደ ነገር እንተዘይዕርኽምዎ ኩሉ ዋጋ የብሉን። ንሱ ድማ ማይ ናይ ምስታይ ልምዲ እዩ። ኩላሊት ማይ መጽረይ እዩ። እስቲ ሕሰብዎ። ኣብ ቤትኩም ዘሎ ናይ ማይ ሻምብቆ ውሽጢ ማይ እንተዘይልዩ ሳሙና እንተወሰኩምሉ እቲ ሻምባቆ ይጸርድ እዩ? ኣይጸርን። እዞም ቅመማት ነቲ ርስሓት ዝፍሕቕዎ ሳሙናታት ክኾኑ ከለዉ ጸራሪጉ ዘውፅእ ግን እቲ ማይ እዩ። ግን ማይ ክበሃል ከሎ ብሓንሳብ 1 ሊትሮ ምስታይ ጌጋ እዩ። ትኽክለኛ ሜላ ሙሉእ መዓልቲ ኣብ ሰዓት 1 ብርጭቆ ቀስ እንዳበልኻ ምስታይ እዩ። ሽንትኹም ጻዕዳ ወይ ድማ ኣዝዩ ፈዛዝ ብጫ እሽካዕ ዝኸውን ማይ ስተዩ። እምበኣር ተኸታተልቲ ቻናለይ ኩላሊት ሓደ መዓልቲ ፈጣሪ ዝሃበና ትርፊ ዘይብሉ ማሽን እዩ። ሎሚ ብዝረኣናዮ 6 ቅመማት ሎም መዓንቲ ብጻዕዳ ሽጉርቲ ወይ ብማይ ጸቕዳ ወይ ድማ ድንብላል ጀምሩ። ውጽኢቱ ድማ ኣብ ሰሙን ውሽጢ ክትርእይዎ ኢኹም። እዚ ቪድዮ ዓይንኹም ከም ዝተኸፈተ ተስፋ ገብር። ንቻናለይ ሓድሽ እንትኾንኩም ሰብስክራይብ ብምግባር ቤተሰብ ኩኑ። ጥዕና ሃበለይ።